ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ። ሎሚ ሰንበት 23 ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ጋሽ ባርካ ንኡስ ዞባ ሰልዓ ብቕዓት ትምህርቲ ንምሕያል ጻዕርታት ይካየድ ኣሎ። ኣብ ንኡስ ዞባታት ፎሮን ደቀምሓረን ልዕሊ 800,000 ናቕፋ ደገፍ ንስድራ ስዉኣት ተገይሩ። 20 ሰነ ኣብ ኬንያ፣ ኢትዮጵያ፣ ዛምቢያ፣ ኩዌትን ኖርዌይን ብልዑል ሓበን ተዘኪራ። ኣብ ዜናታት ወጻኢ፣ ቻይና ንኤውሮጳዊ ሕብረት ብጉዳይ ሰደድ ብኤሌክትሪክ ዝንቀሳቐሳ መካይን ኣመልኪቶም ብዙሕ ተሰማሚዖም። ኣሜሪካ ንቆንስላዊ ኣገልግሎት ኤምባሲኣ ምስ እትዕንቅጽ ተመጣጣኒ መልሰ ግብሪ ከም እትህበሉ ሩስያ ኣጠንቂቓ። ኣብ ደቡባዊ ቻይና ተኸሲቱ ብዘሎ ዕልቕልቕ ሰብኣውን ንዋታውን ኣከባብያውን ዕንወት ተሓቢሩ። ዝርዝር ዜና። ኣብ ዞባ ጋሽ ባርካ ንኡስ ዞባ ሰልዓ ብቕዓት ትምህርቲ ንምሕያልን ተሳታፍነት ክብ ንምባልን ዝካየድ ዘሎ ጻዕርታት ኣተባባዒ ውጽኢት ይርከቦ ከም ዘሎ ኣብ ዝተኻየደ ገምጋማዊ ኣኼባ ተገሊጹ። ንጸብጻብ ወኪል ኤሪና ዓብዱ ያሲን፣ ኣርሴማ ኣስመሮም። ኣብ ዞባ ጋሽ ባርካ ንኡስ ዞባ ሰልዓ ብቕዓት ትምህርቲ ንምርግጋጽ ጻዕርታት ይካየድ ከም ዘሎ ነቲ ዘሎ ኣገልግሎት ንምግምጋም ኣብ ዝተገብረ ርክብ ተገሊጹ። ኣብቲ ኣመሓደርቲ ምምሕዳራት ከባቢ፣ ርእሰ መምህራንን ካልኦት ኣካላትን ዝተሳተፍዎ ርክብ፣ ርእሰ መምህራን ኣብያተ ትምህርቲ ርከብ፣ ሕሩም፣ ጣህራ፣ ዴባሳታን ሃምባክታን ኣገልግሎት ትምህርቲ ኣብ ከባቢኦም በጺሕዎ ብዛዕባ ዘሎ ደረጃ መግለጺ ኣቕሪቦም። ሓላፊ ኣብያተ ትምህርቲ ንኡስ ዞባ ሰልዓ መምህር መሓመድ ሳልሕ መሓመድ ኣብ ዝሃቦ መብርሂ፣ ኣብ ዘመናዊ ህንጻ እንዳሳትን ዘምህራ 66 ትካላት ትምህርቲ ከም ዘለዋ፣ ተሳታፍነት ደቂ ኣንስትዮ ድማ ብኣስታት 18 ሚእታዊት ዕቤት ከም ዘመዝገበ ብምሕባር፣ ንዝበለጸ ውጽኢት ምጥርናፍ ዓድታት ክድፍኣሉን ብቕዓት መምህራን ዘሐይል ስልጠናታት ክውደብን ተላብዮም። ተሳተፍቲ ብወገኖም፣ መስርሕ ምምሃርን ምስትምሃርን ንምሕያል ስሉሳዊ ዝምድና መምህራን፣ ወለድን ተመሃሮን ብዕቱብ ክስርሓሉ፣ ብቑዓት መምህራን ቋንቋ ኣደ ክምደቡ፣ ሕጽረት ዝስተ ማይ ዓድታት ፍታሕ ክናደየሉ፣ ዳሳት ብዘመናዊ ህንጻታት ክትካእን ኣሕዳሪት ቤት ትምህርቲ ክትህነጽን ዝብል ርእይቶታት ኣቕሪቦም። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ሳላ ውሁድ ጻዕሪ መሻርኽቲ ኣካላት፣ ቁጽሪ ተመሃሮን ብቕዓቶምን ክብ ይብል ከም ዘሎ ብምጥቃስ፣ ተበጺሑ ዘሎ ደረጃ ብምዕቃብ ናብቲ ዝለዓለ ደረጃ ንምብጻሕ ከም ዝስራሕ ኣረጋጊጹ። ኣብቲ ኣጋጣሚ ዝተረኽበት ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ኣብ ምሕያል ብቕዓት ትምህርቲ ንዝግበር ዘሎ ውህደትን ንዝውሰድ ዘሎ ተበግሶታትን ብምምጓስ፣ ብሰንኪ ማሕበረ ቁጠባዊ ጸገማት ካብ መኣዲ ትምህርቲ ዝበኹሩ ተመሃሮ ከይህልዉ፣ ሚኒስትሪ ዕዮን ማሕበራዊ ድሕነትን ኣድላዪ ደገፍ ክገብር ምዃኑ ሓቢራ። ኣብ ንኡስ ዞባታት ፎሮን ደቀምሓረን ብምኽንያት 20 ሰነ መዓልቲ ሰማእታት ኤርትራ ልዕሊ 800,000 ናቕፋ ደገፍ ንስድራ ስዉኣት ተገይሩ። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ፎሮ ሰራሕተኛታት መንግስትን ግንባርን ሃገራውያን ማሕበራትን ዞባ ሰሜናዊ ቀይሕ ባሕርን ንኡስ ዞባን ዘዋጽዎ 114,000 ናቕፋ ንጽጉማት ስድራ ስዉኣት ተመቓሪሑ። ብ19 ሰነ ኣብ ዝተኻየደ ስነ ስርዓት ኣካያዲ ስራሕቲ ንኡስ ዞባ ኣቶ ፍስሃየ ገብረሃዋርያት ኣብ ዘስምዖ ቃል፣ ነቶም ሰራሕተኛታት ስለቲ ዝወሰድዎ ተበግሶ ብምምስጋን፣ እዚ ሰናይ ተበግሶ ካብ 2019 ከም ባህሊ ሰሪጹ ብዓይነትን ብዝሕን እናዓበየ ምምጽኡ ዘሐብን ከም ዝኾነ ገሊጹ። እዚ ከምዚ ኢሉ እንከሎ፣ ቤት ጽሕፈት ዕዮን ማሕበራዊ ድሕነትን ንኡስ ዞባ ፎሮ ካብ ኩለን ምምሕዳራት ከባቢ ንዝተዋጽኣ ኣለይቲ ዘኽታማት፣ ስንኩላንን ኣረጋውያን ዝርከበን 35 ስድራ ቤታት፣ ነፍሲ ወከፈን ብዋጋ 10,000 ናቕፋ ጥሪት ኣጣይሱ። ብኻልእ ወገን፣ ሰራሕተኛታት መንግስቲ ንኡስ ዞባ ደቀምሓረ ካብ ደሞዞም ዘዋጽእዎ 124,908 ናቕፋ ኣብ 18 ምምሕዳራት ከባቢ ንዝርከባ ስድራ ስዉኣት ተዓዲሉ። ብዘይካዚ ነበርቲ ኩለን ምምሕዳራት ከባቢ 200,392 ናቕፋ ንጽጉማት ስድራ ስዉኣት ሓገዝ ገይሮም። ብተወሳኺ ኣብ ምምሕዳር ከባቢ ማይ ወርቂ ሰለስተ ገበርቲ ሰናይ ዜጋታት ን65 ኣዴታት፣ ኣብ ምምሕዳር ከባቢ ሃዳሙ ድማ ንትሽዓተ ኣዴታት ከዲኖም። ኣብ ደቡባዊ ቀይሕ ባሕሪ ድማ ኣስታት 700 ምዝጉባት ኣባላት ዘለዎ ውዳበ መንእሰያት ሰራሕተኛታት 120,000 ናቕፋ ገንዘባዊ ደገፍ ንስድራ ስዉኣት ከም ዝገበረ ወኪል ኤሪና ሓቢሩ። 20 ሰነ መዓልቲ ሰማእታት ኤርትራ ብኬንያ፣ ኢትዮጵያ፣ ዛምብያ፣ ኩዌት፣ ኖርዌይን ብልዑል ሓበን ተዘኪራ። ከካበቱ ዝበጽሓና ትሕዝቶ መልክዕ ጸብጻብ ተዋሂዱ ኣሎ። ሻም ተወልደ ከቕርቦ እዩ። 20 ሰነ መዓልቲ ሰማእታት ኤርትራ ኣብ ናይሮቢ ኬንያ፣ ኣዲስ ኣበባ ኢትዮጵያ፣ ሉሳካ ዛምቢያ፣ ከምኡውን ኩዌትን ኖርዌይን ብልዑል ሓበን ተዘኪራ። ቤት ጽሕፈት ኤምባሲ ኤርትራን ማሕበረኮም ኤርትራውያን ነበርቲ ናይሮቢ ኬንያን ብ20 ሰነ እግሪ ጉዕዞ ብምክያድን ሽምዓ ብምውላዕን ሰማእታቶም ብዓቢ ክብሪ ዘኪሮም። ኣብቲ ኣጋጣሚ ኣምባሳደር በየነ ርእሶም ነቲ ረዚን ዕለት ዝምልከት ቃል ከስምዕ ከሎ፣ ግዝያዊ ኣቦ ወንበር ማሕበረኮም ኣቶ ዳዊት ሓጎስ ድማ፣ 20 ሰነ ሕድሪ ሰማእታትና ብግብሪ ክንፍጽምን ከነተግብርን እተዘኻኽር ዕለት ከም ዝኾነት ብምግላጽ፣ ንዕዙዝ ተሳትፎ ኣባላት ሞጊሱ። ኣብ መወዳእታ ንርዝነት እታ ዕለትን ትርጉም ሰማእትነትን ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ኣብ ኣዲስ ኣበባ ኣብ ዝተኻየደ ናይ ዝኽሪ መደብ ድማ፣ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ወኪል ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ፣ ብረዚን መስዋእቲ ዝመጸት ናጽነት ብረዚን መስዋእቲ ከም እተዋሕሰት ብምጥቃስ፣ ህዝቢ ኤርትራ ነዘን ብኽቡር ዋጋ ዝረኸበን ህያብ ሰማእታቱ ብጽኑዕ ሓድነቱን ዘይጸዓድ ጽንዓቱን ብምዕቃብ ሕድሮም ኣብ ምትግባር ከም ዝርከብ ገሊጹ። ኣብ ሉሳካ ኣብ ዝተወደበ ተመሳሳሊ ስነ ስርዓት ድማ፣ ኣቦ ወንበር ማሕበረኮም ኣብ ዛምቢያ ኣብ ዘስምዖ ቃል፣ ሰማእታትና ወትሩ ኣብ ልብና እዮም፣ ሕድሮም ምፍጻም ድማ ሓላፍነት ኩላና እዩ ብምባል፣ ንስድራ ቤቶም ንምሕጋዝን ማዕከን ሕድሪ ሰማእታት ንምስሳንን ዘለዎም ድልውነት ኣረጋጊጹ። እታ ዕለት ብተወሳኺ ኣብ ኩዌትን ዝተፈላለያ ከተማታት ኖርዌይን ንትርጉም ሰማእትነት ብዘንጸባርቕ ትሕዝቶታት ብዓቢ ፍናን ከም እተዘከረት ከካብ ቦትኡ ዝበጽሓና ሓበሬታ ኣፍሊጡ። ኣብ ምምሕዳር ከባቢ ደጎግሎ ንኡስ ዞባ ሰንዓፈ ን10 መዓልታት ብግብርን ክልሰ ሓሳብን ዝተሰነየ ናይ ኣሰልጠን ስልጠና ምርባሕ ንህቢ ተዋሂቡ። እቲ ብሃማደኤ ዝተወደበ ስልጠና ዓሌታት ንህብን ምሕደሮኦምን ረብሓታትን ብልጫታትን ጋብላውያን ያታውን ቆፎታት፣ ከምኡ እውን ኣገባብ ምክልኻል ተጻባእቲ ንህብን ሜላታት ምብዛሕ ዕስለታት ንህብን ዘጠቓለለ እዩ ነይሩ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ኣፍራሕ ዓሊ ኣብ ዝሃበቶ ሓበሬታ፣ ሰልጠንቲ ብቑዕ ፍልጠት ቀሲሞም ተረባሕቲ ናይቲ ኣብ ከባቢኦም ዘሎ ጸጋታት ንክኾኑ ዝዓለመ ከም ዝኾነ ብምሕባር፣ ንነፍሲ ወከፎም መበገሲ ዝኾኑ ናውቲ ከም ተዓደሎም ኣፍሊጣ። እቲ ስልጠና ንጸጋታትን ምቹእነትን ናይቲ ከባቢ ንመፍረ ንህቢ ኣብ ግምት ዘእተወ ምንባሩ ዝሓበረ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸከር፣ ሰልጠንቲ ንዝረኸብዎ ስልጠናታት ኣብ ግብሪ ብምውዓል ንካልኦት ኣርኣያ ክኾኑ ኣዘኻኺሩ። እቲ ስልጠና ኣብ ማሕበረ ቁጠባዊ ህይወቶም ኣዝዩ ሓጋዚ ብምዃኑ ብተገዳስነት ከም ዝዛዘምዎ ዝሓበሩ ሰልጠንቲ፣ ስለቲ ዝተዋህቦም ዕድል ኣመስጊኖም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ክኸውን ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ብጉዳይ ሰደድ ብኤሌክትሪክ ዝንቀሳቐሳ መካይን ዝግበረለን ድጎማን ኣብ መንጎኦም ተፈጢሩ ዘሎ ምትፍናን መዕለቢ ንኽረክብ ጻዕርታቶም ከሐይሉ ተረዳዲኦም። ክልቲኦም ወገናት ኣብዚ ምርድዳእ ዝበጽሑ ላዕለዎት ሰብ መዚ ንግዲ ብ22 ሰነ ብማንዛ ኣብ ዘካየዶ ዝርርብ እዩ። ብዛዕባ እቲ ጉዳይ ንምዝታይ ኣብ ቻይና ምብጻሕ ዝፍጽም ዘሎ ምኽትል መራሕ መንግስቲ ጀርመን ሮበርት ሃቤክ ምስ ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ምርድዳእ ከም ዝበጽሐ እዩ ዝጋዋሕ ዘሎ። ሚኒስተር ዋንግ ኣብ ዝሃቦ መግለጺ፣ ተኸሲቱ ንዘሎ ንግዳዊ ምትፍናን ኣብ ምውጋድ ዘተኮረ ዘተ ንምክያድ ብወገን ሃገሩ ንዘሎ ድልውነት ኣረጋጊጾም። ኤውሮጳዊ ሕብረት ስጉምቲ ምስ ዝወስድ ግን ቻይና ሕጋዊ መሰላታን ረብሓታታን ንምሕላው ኣድላዪ ስጉምቲ ከም ትወስድ ሚኒስተር ዋንግ ዩ ወሲኹ ገሊጾም። ኤውሮጳዊ ሕብረት ኣብ ልዕሊ እታው ፍርያት ቻይና ዝኾና ብኤሌክትሪክ ዝንቀሳቐሳ ተሽከርከርቲ ወሰኽ ቀረጽ እታው ንምውሳን ወጢኑ ይሰርሕ ከም ዘሎ ድሕሪ ምግላጹ፣ ቻይና ተሪር መልሰ ግብሪ ከም እትህበሉ ከተጠንቅቕ ምጽንሓ ይፍለጥ። መንግስቲ ኣሜሪካ ንቆንስላዊ ኣገልግሎት ኤምባሲ ሃገሩ ዝዕንቅጽ ስጉምቲ ምስ ዝወስድ ተመጣጣኒ መልሰ ግብሪ ከም ዝህበሉ መንግስቲ ሩስያ ኣጠንቂቑ። መንግስቲ ሩስያ ነዚ መጠንቀቕታ ዝህብ ዘሎ ኣብ ከተማታት ዋሽንግተንን ኒውዮርክን ዝርከብ ዲፕሎማስያዊ ማእከላት ሃገሩ ስርሑ ከወንዝፍ መንግስቲ ኣሜሪካ ትእዛዝ ድሕሪ ምምሕልላፉ እዩ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ሻኻሮቫ ኣብ ዝሃበቶ መግለጺ፣ መንግስቲ ኣሜሪካ ንመሰል ሩስያውያን ዲፕሎማሰኛታት ዝብሕጉግ ስጉምቲ ይወስድ ከም ዘሎን ተሪር መልሰ ግብሪ ከም ዝወሃቦን ኣጠንቂቓ። ምትፍናን ሩስያ ምስ ሃገራት ምዕራብ ብሓፈሻ፣ ምስ ኣሜሪካ ድማ ብፍላይ ናብ ዝኸፍአ ኣንፈት የምርሕ ከም ዘሎ ምስቲ ጉዳይ ቅርበት ዘለዎም ተዓዘብቲ ይሕብሩ። ናይ መወዳእታ ዜና። ኣብ ሰፊሕ ክፋል ደቡባዊ ቻይና ንኻልኣይ ሰሙኑ ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ዕንወት ከም ዝወረደ ተሓቢሩ። በቲ ሓደጋ ሰብኣዊ ክሳራታት ከም ዝወረደ ሰብ መዚ ቻይና ገሊጾም። ኣብ ዞባ ሁናን ብገምጋም ልዕሊ 100 ሚሊሜተር ዝናብ ከም ተመዝገበ ዝጠቐሱ ጸብጻባት ሜትሮሎጂ፣ ሓያሎ ኣባይቲ ከምኡ እውን ትሕተ ቅርጺ መጓዓዝያ ምድርን ሓይሊ ኤሌክትሪክን ከም ዝዓነው ኣፍሊጦም። ኣሽሓት ነበርቲ ናይቲ ከባቢ ናብ ግዝያዊ መዕቆቢ ከም ዝገዓዙ ድማ ተሓቢሩ። ሓያሎ ኣፍላጋትን ዲጋታትን ልዕሊ ዓቐን ብምምልኦም ተወሳኺ ዕንወት ከይስዕብ ተሰጊኡ ኣሎ። ነዚ ሰዓት ዝተዳለወ ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ንኡስ ዞባ ሰልዓ ብቕዓት ትምህርቲ ንምሕያል ጻዕርታት ይካየድ ኣሎ። ኣብ ንኡስ ዞባታት ፎሮን ደቀምሓረን ልዕሊ 800,000 ናቕፋ ደገፍ ንስድራ ስዉኣት ተገይሩ። 20 ሰነ ኣብ ኬንያ፣ ኢትዮጵያ፣ ዛምቢያ፣ ኩዌትን ኖርዌይን ብልዑል ሓበን ተዘኪራ። ኣብ ዜናታት ወጻኢ፣ ቻይናን ኤውሮጳዊ ሕብረትን ብጉዳይ ሰደድ ብኤሌክትሪክ ዝንቀሳቐሳ መካይን ኣመልኪቶም ክዝትዩ ተሰማሚዖም። ኣሜሪካ ንቆንስላዊ ኣገልግሎት ኤምባሲኣ ምስ እትዕንቅጽ ተመጣጣኒ መልሰ ግብሪ ከም እትህበሉ ሩስያ ኣጠንቂቓ። ኣብ ደቡባዊ ቻይና ተኸሲቱ ብዘሎ ዕልቕልቕ ሰብኣዊ፣ ንዋታውን ኣከባብያውን ዕንወት ከም ዝወረደ ተሓቢሩ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒባ ትቐርብ መደብ ውድድር ታሪኻዊ ፍልጠት ቡያ ክትከውን ብወገነይ። ሰላም።